هلو. عزيبي. حجة خاني بكاب كلتة سقاف سلسته زلو أبزن تايلين نتسكير لو ملا حسب كزاربو خول يوم سنتنس كزاربو ملا حسب كزاربو خول يوم مهنا تسكاك هانج خول يوم لحد نقر بمتصاوتي تفعلالي قانقا أسكالالي خول يوم بإنجليش يخون بتقرنيا وبرقاي يلالي ويوم ፈልጥዮም ዲፈረንት ቋንቋ ምዃኑ ይፈልጥዎ እዮም ዝያዳ ክዛረብ ደልየ ዘለኹ ኣብዚኣ ናይ እዚኣ ካብ ክልተ ስጋዕ ሰለስተ ከዓኒ ሓንሳብ ይብልምሽ እቲ ቋንቋ ኣይተሓዋውስሎም ኣይትዛረቡ ገለብሎ ቋንቋ ሓዋውስሎም ይፈልጥዎ እዮም ፅቡቅ ገይሮም ብቶን ናቱ ይፈልጥዎ እዮም ናታቶም ካፓቢሊቲ ኣለዎም ከመይ ገይሮም የላልይዎ ዋላ ክልተ ዕድሚኡ ቆልዓ ይፈልጥ እዩ ኣይናይ እንግሊሽ ኣይናይ ትግርኛ ዋላ ኣይናይ ዓረብ ይፈልጥዎ እዮም ሕጂ ከይ ኮንፊዝ ከይኾነ ዋላ ገለ ኢልካ ሓደ ቋንቋ ደይ ምስራብ ሰለስተ ኣርባዕተ ቋንቋ ሒዞም ክዓብዩ ይኽእሉ እዮም ቆልዑት ምክንያቱ ሓንጎሎም ክፉት እዩ ዳሃብካዮም ዝቕበሉ ንዓና ይተረዳእናን ማለት ንዖም ኣይርዳእን ማለት ኣይኮነን ምክንያቱ ጥሩሕ እዩ ደሎ ክቅበሉ ክፉት ኣሎ ስለዚ ንምንታይ ደይወሃቡ ይወሃቡ ድሕን ትኽእሉ ኮይኖም ካብ ደይኮነ ድሓስቡ ኣትሊስት እቲ ቋንቋኦም ከማኒ ማስተር ገይሮሞ ትምህርቲ በፅሑ ትምህርቲ ይኸዱ ካብ ዘይኮነ ዝመልኦ ንኣብነት ሕጂ ኣሎ ብዙሕ ፒክቸራት ብዙሕ ስተርታት ገለ ኣሎ ካብኣብኡ ድሕና ቋንቋ ፋስኔትድ ኮይኖም ንገዛርሱ ቋንቋ ከም ሳብጀክት እዩ ስለዚ ድሕራይ ዲፊክልቲ ኣይህለዎም ስለዚ ካብ ክልተ ስጋዕ ሰለስተ ክዛረቡ ስንተንስ ይኽእሉ እዮም ከላልዩ ይኽእሉ እዮም ኣየና እዩ ተፈላለየ ቋንቋ ብዙሕ ነገር ክገብሩ ይኽእሉ እዮም ክሃንፁ ይኽእሉ እዮም ብዙሕ ባዕሎም ክፃወቱ ይኽእሉ እዮም ዲፐንደንት ኮይኑ እዩ ከማን ስምዖም ከም ዝሙሉእ ሰባት ኩሉ ነገር ክገብሩ ሕጂ እዚ ኢንካሬጅ ክኾኑ ኣለዎም ደስ እዮም ከማን ድብልኻ ኣብ ልዕሊኡ እቲ ኩሉ ሩቲኖምን ስቲል ኩሉ ትሪቶኖም ላይ ከምዚ ምድቃስ ምግቢ እቲ ፀወታታት እቲ ፕሮግራም ምፅኦ እቲ ፈቃር ምዃን ኣብ ልዕሊኦም ኣብ ዘየድሊ ነገራት ክሰምዑ ከም ደይብሎም ቦዲ ላንጉጅ ከዓኒ ካብ ብንእሽቱ ተዛሪብና ኢና ካብ ዜሮ ቦዲ ላንጉጅ ከማኒ ፈቲት ሓርዕካ ኣለኻ ዲኻ ሓራእካን ኣለኻ ብዙሕ ወሪ ይኾኑ እዮም እቲኦም በላሕቲ ብሕልፊ መፂኦም ቸክ ይገብሩካ እዮም ከማኒ ገለ ክትከውን ኣይደልዩ ከዓኒ ምፈልጥዮም ስሓኢኻ ኩሉ ነገር ፕሮቫይድ ትገብረሎም ዘለኻ ሙሉእ ምዃንካ ክትርእዮም ክትገል ኣለካ ኣብ ቅድሚኦም ዘይኮነ ነገራት እሳቶም ክገብርዎ ደይፅበዩ ክትከብር የብልካን ምክንያቱ ሕጂ ንኣብነት ከይተረዳእና ዘይኮነ ንሰብ ክንሕጉስ ክንብል ንትስማዕታን ከይሓረቕ ዘይኮነ ነገራት ፒክ ክገብሩ እዮም ከም ሓሶት እንድሕን ሓሶት ፕሮብሌም ይብሉ ድሕን ግን ነቶም ቆልዑት ነሰሰራ ይኾነን ኦልሬዲ ናታቶም ፓኬጅ ኣሎም ሒዞም ድመፁ እዚ ኣየድልን እዩ ንሕና እንደገና ከምኡታት ዓይነት ክንምሃሮም ብዝከለና መጠን ክንጥንቀቅ ክንክእል ኣለና ምክንያቱ እንታይ ንሕና ንገብር ኣብቲ ናታቶም ላይፎም ዲል ክገብሩ ከለዉ ከምኡ ገይሮም እዮም ዲል ክገብሩ ከምኡ ፅቡቅ ኣይኮነን እንታይ ምክንያቱስ ንጥዕና ከማን ኣይሂበካን እዩ ዝኾነ ነገራት ትገብሮ ሓሳብ ብልምዲ ንገብሮ ነገራት ኣሎ ቁም ነገር ደይብሉ ጥዑይ ደይኮነ ሕጂ ንምንታይ ንቆልዑትና ነመሓላልፈሎም ኣገዳሲ ኮይኑ ኣነ ኣይርዮን እየ ስለዚ ኣብቲ ቅድሚቶም ቆልዑት ሓቀኛ ምዃን ፅቡቅ እዩ ተጋጊኻ ተጋጊ ኣበየለት ሽግር የለን እንድሕን ኣይተጋጋህን ኣይትፈልጠን ኢኻ ኣበየለት ሽግር የለን ሽግር ምክንያቱ ድሕን ንስኻ ሓደ ነገር ዘይፈለጥካዮ ብኡ ስለዘይሓለፍካ ኢኻ እምበር ምፈለጥካዮ ነርካ ስለዚ እቶም ቆልዑት ከዓኒ ትደለካ ተፍልጦም እቲ ደይብልካ ከዓኒ ሂሺ ማለት እዩ
ብሓንሳብ ኮንካ ትፈልጥ መብዛሕትኡ ሰብ ምስ ደቂ ዝመሃር ምክንያቱ ኩሉ ነገር ስለ ዝቃየር ይመስለና እምበረ ይቀያየር እዩ ካብ ጀነሬሽን ናብ ጀነሬሽን ሶ ፕሮብሌም ኣይኮነን ምስ ደቅኻ ምምሃር ኢንፋክት ኢትስ ናይስ ቱዴይ ትኸውን ሶ እቲ ኢንካሬጅ ክግበሮ ማለት እዩ ንዝኾነ ነገር ብሳዕ ክትሓርየሎም ከም ዘይብልካ እንታይ ክገብሩ ከም ዘለዎ ድሌቶም ክገብሩ ክኸእሉ ኣለዎም ምክንያቱ ፐርፐስ ኣለዎ ኢንካሬጅ ክትገብሮም እንታይ ድልዮ ክገብሩ እሳ እያ እታ ቀንዲ ናይ ትስሪሕ ክዛረበላ ዝደለኹም